ብዙሕ እየ ርእየ። ድሌት ውሽጦም ዝዓግቱ፣ ከይብሉኒ እንዳበሉ ንድሕሪት ዝጉተቱ። ስምዓኒ እሞ፣ ከይብሉኒ እንዳበልካ ካብ ትምለስ ንድሕሪት፣ ይሕሸካ እንዳበሉኻ ክትከይድ ንቕድሚት። ሓወይ፣ በቲ ዝዓበየ ማእሰርቲ ሓይርካ ንርእስኻ፣ ከይብሉኒ እንዳበልካ ኣይትኾንና ነብስኻ። ኣለካ እንዶ ምስሊ ናይ ገዛእ ርእስኻ። ኣይትጸበ ንሰብ ከምዚ ኢኻ ክብለካ። ዘረባ ብዘረባ ተገበርዋ ዓዲ ቀውጢ፣ እንታይ እሞ ከምጽኡ እዮም ለውጢ? ህይወትካ ናትካ እያ፣ ንስኻ ጥራሕ ንበረላ። መን ምስ ኣፍቀደልካ ንኻልእ ክትዕድላ? በጃኻ፣ 97 ሚእታዊ ዘይኮንካዮ ኢኻ እንተበሉኻ፣ 100 ካብ 100 ዝበሉኻ ከም ዘይኮንካ ኣረጋግጸሎም ኢኻ። ንገዛእ ርእስኻ ንስኻ ባዕልኻ ተቐበላ። ካባኻ ሓሊፉ ዝፈልጣ ሰብ ስለ ዘይብላ። ንሰብ ኣፍቅሮ እምበር ግብሩ ግበር ኢሉ ኣይኣዘዘካን ኣምላኽ። ቅኑዕ መገዲ እንተደሊኻ ተኸተሎ ንፈጣሪኻ። ደሓር ከኣ ሰብ ሎሚ በዚ ጽባሕ በቲ ኣየቋርጽን ምሕማይ ዘጥረዮ ልምዲ። ኣነ ክነግረካ፣ እቶም ከይብሉኒ እንዳበልካ ትፈርሖም ሎሚ በይ በጺሖም ኣለዉ ገዲፎምኻ ጎዮም። ስለዚ ሓወይ፣ ከይብሉኒ ኢልካ ንነብስኻ ኣይትሕስም። ክትኮኖ ዝግበኣካ ንኽትከውን ርእስኻ እምን። ግበሮ እቲ ልብኻ ዘሎ። ሓሳብ ኣምላኽ ኣብ ሕልናኻ እዩ ዘሎ።